ኣርእስተ ዜና። ገምጋም ኣፈጻጽማ ሽዱሽተ ኣዋርሕ በጀት ዓመት 2018 ፓርቲ ብልጽግና ኣብ ከተማ ሆሳና ይካየድ ኣሎ። ኣብ ጉዕዞ ህንጸት ሃገር ሓሳብ ሓይሊ ለውጢ፣ ምሁራት ድማ ወኪል ናይቲ ለውጢ ምዃኖም ተሓቢሩ። ሃገራዊ ለውጢ ስዒቡ ብመንግስቲ ምድማር ካብ መንጎ ዝተፈለዩ ዓውዲ ቁጠባታት ሓደ ዝኾነ ዘፈር ቱሪዝም ኣብዚ ሕዚ እዋን ልዑል ዕቤት እናመዝገበ ከም ዝርከብ ተገሊጹ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕድ ዜና ጀሚሩ ኣሎ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ገምጋም ኣፈጻጽማ ሽዱሽተ ኣዋርሕ በጀት ዓመት 2018 ዓመተ ምህረት ፓርቲ ብልጽግና ኣብ ከተማ ሆሳና ይካየድ ኣሎ። ኣብቲ መድረኽ ምክትል ፕሬዚዳንት ፓርቲ ብልጽግናን ሓላፊ ዋና ቤት ጽሕፈት እቲ ፓርትን ኣይተ ኣደም ፋራሕ፣ ርእሰ ምምሕዳር ክልል ማእኸላይ ኢትዮጵያ ዶክተር እንደሻው ጣሰውን ከምኡ እውን ካብ ኩለን ክልላትን ክልቲኤን ምምሕዳር ከተማታትን ዝተውጻጽኡ ላዕለዎት ሓለፍቲ እቲ ፓርቲ ተረኺቦም እዮም። ብኣይተ ኣደም ፋራሕ ዝተመርሐ ጉጅለ ኣመራርሓ ቅድሚ እቲ ገምጋም ኣፈጻጽማ ሽዱሽተ ኣዋርሕ ትማሊ ኣብቲ ክልል ዞባታት ምብራቕ ጉራጌን ስልጤን ዝተፈላለዩ ስራሕቲ ልምዓት ጎብንዮም። በዚ ድማ እቶም ኣመራርሓታት ኣብ ከተማ ቡታጅራ ማእኸል መማዕበሊ ዓሌት ኣቮካዶ፣ ፕሮጀክት ወሰን ሩባ፣ ማሕበረሰብ ስራሕ ምርባሕ ንህቢ፣ ቀሽትን ደስታ ጋርመንትን ተዓዚቦም። ኢትዮጵያ ንኹሉ ዝሓቁፍ ምትእስሳር ብዝበለጸ ንምጉልባት፣ ንግዲ ንምቅልጣፍን ቁጠባዊ ዕቤት ንምድጋፍን ዓውድታት መገዲ ብንቕሓት እናስፋሕፈሐትን እናመሓየሸትን ትርከብ። ኣብዚ ሕዚ እዋን እናተወገኑ ዝርከቡ ጻዕርታት ትኹረት ዝገብሩ ሓደሽቲ ኣውራ ጎደናታት ከምኡ እውን መንገድታት ገጠርን ከተማን ካብ ምህናጽ ብተወሳኺ ነባር መንገድታት ብምዝማን እዋን ጉዕዞ ንምሕጻር፣ ድሕነት ንምምሕያሽን ወጻኢ መጓዓዝያ ንምንካይን እዮም። እዞም ተግባራት ተበጻሕነት ግልጋሎት ትምህርቲ፣ ጥዕና፣ ዕዳጋ ንምርግጋጽ ዝግበር ጻዕሪ ካብ ምዕባዮም ንላዕሊ ንኢንዳስትሪ፣ ሕርሻን ንግዲ እቶም ከባብታት ንምቅልጣፍ ኣስተዋጽኦ ዝገብሩ ምዃኖም ተሓቢሩ። በዓል ምስረታ ሓይሊ ኣየር ገጽታ ኢትዮጵያ ብዘጉልህ መልክዑ ክኽበር ኢሎም ሌትናል ጀነራል ይልማ መርዳሳ። ዋና ኣዛዚ ሓይሊ ኣየር ፌደሪ ሌትናል ጀነራል ይልማ መርዳሳ ምስ ላዕለዎት መኮንናት እቲ ትካል ኣብ ዝገበርዎ ዘተ ከም ዝበልዎ፣ እቲ በዓል ካብ መጻኢ ጥሪ 15 ክሳብ 17 2018 ዓመተ ምህረት ብዝተፈላለዩ ምድላዋት ክኽበር እዩ። ሓይሊ ኣየር ኢትዮጵያ ኣርማ ዘመናውነትን ሉዓላውነትን ኮይኑ ዝመጻሉ መበል 90 ዓመት ምስረትኡ ክብሪ እዚ ሃገርን ዕቤት እቲ ትካልን ብዝምጥን መልክዑ ንምኽባር ምድላዋት እናተዛዘሙ ምዃኖም ተዛሪቦም። እቲ በዓል ሓይሊ ኣየርና ብቴክኖሎጂ ላዕለዋይ ምዃኑን መግለጺ ጥንካረና ከም ዝኾነን ብተግባር ነርእየሉ ኣጋጣሚ እውን ኢሎም። ላዕለዎት ኣመራርሓ እቲ ትካል ብወገኖም ነቲ በዓል ብልዑል ስነ ስርዓትን ድልውነትን ንምኽባር ካብ ዝኾነ እዋን ንላዕሊ ምድላዋቶም ኣረጋጊጾም። ሃገራዊ ምኽክር ኣብታ ሃገር ዝጸንሑ ጸገማት ብዘተ ንምፍታሕ ልዑል ኣስተዋጽኦ ከም ዘለዎ ነበርቲ ከተማ ጅግጅጋ ገሊጾም። ኣብዚ ጉዳይ ግልጋሎት ዜና ኢትዮጵያ ዘዘራረቦም ነበርቲ ከተማ ጅግጅጋ፣ ኮሚሽን ሃገራዊ ዘተ ኢትዮጵያ ካብ መጀመርያ ጀሚሩ እቶም ከይድታት ዘተ ሓቋፍን ኣሳታፍን ብምግባር ዝተፈላለዩ ክፋላት ሕብረተሰብ ከሳትፍ ጸኒሑ ኢሎም። ካብቶም ወሃብቲ ርእይቶ ኣይተ ኣብዱራህማን መሓመድ ከም ዝበልዎ፣ እቲ ሃገራዊ ዘተ ሓበራዊ ዛዕባ ብምትእኽኻብ፣ ጸገማት ብዘተ ብምፍታሕን ሓዱሽ ባህሊ ብምምዕባልን ሰላማዊት ኢትዮጵያ ንምህናጽ ዝሕግዝ እዩ። እዚ ድማ ኣብቲ ሃገር ሓበራዊ ዛንታ ንምህናጽ ኣብ ዝግበሩ ጻዕርታት ቀሊል ዘይበሃል ኣስተዋጽኦ ከም ዝህልዎ ዘለዎም ተስፋ ገሊጾም። ኣይተ ኣደን ዩሱፍ ብግደኦም፣ ኮሚሽን ሃገራዊ ዘተ ኢትዮጵያ ኣብቲ ሃገር ዘሳልጦ ዘሎ ከይዲ ዘተ ዝተፈላለዩ ክፋላት ሕብረተሰብ ዘሳተፈ ስለ ዝኾነ ዝነኣድ ስራሕ ኢሎም። ኣብ ኢትዮጵያ ዘለዉ ዘይምርድዳኣት ብዝሰልጠነ መንገዲ ንምፍታሕ እቲ ስራሕ ዘተ ተጠናኺሩ ክቕፅል ከም ዘለዎ እውን ሓቢሮም። ኣይተ መላኩ ባልቻ ብግደኦም እቲ ሃገራዊ ዘተ ንጉዕዞ ዕቤት እቲ ሃገር ዝለዓለ እጃም ኣለዎ። ብፍላይ ድማ ምርድዳእ ኣብ ምፍጣር ጉዕዞ ብልጽግና ኢትዮጵያ ንምቅልጣፍ ከም ዘኽእል ኣረዲኦም። ሰላም ንዕቤት እቲ ሃገር ወሳኒ ከም ዝኾነ ብምሕባር ብፍላይ ድማ ዝተተለሙ ስራሕቲ ልምዓት ኣብ ሽቶኦም ንምብጻሕ እቲ ሃገራዊ ዘተ ልዑል ኣስተዋጽኦ ኣለዎ ኢሎም። ማዕዲ ዜናኹም ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ኣብ ጉዕዞ ህንፀት ሃገር ሓሳብ ሓይሊ ለውጢ እዩ፣ ምሁራት ድማ ወኪል ናይቲ ለውጢ ምዃኖም ይግለጽ። ምሁራት ሓሳብ ወኪሎም ብዓውድታት ፖለቲካ፣ ቁጠባ፣ ማሕበራውን ጉዳያት ተንቀሳቒሶም ዝሓሸ ወለዶ ክፈጥሩ ከም ዝግባእ ድማ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ደሃብ ያሲን ተወስኽ ኣለዋ። ኢትዮጵያ ካብ ዘለዋ ሃፍቲ ብምንካይ ንጽባሕ ወለዶ ተስፋ ንሃገሮም ኩርዓትን ረብሓን ክህሉ ዝፈልጥዎ ከካፍሉ ዘምሀረቶም ምሁራት ሓሳብ ናብ ተግባር ቀይሮም ዝማዕበለት ሃገር ንኽሃንጹ ኢሉ እውን ውዕለታ ሃገር ንኽኸፍሉ እዩ። ምሁራት ኣብ ትኽክለኛ መስመር እንትኾኑ ንጸገም ፍታሕ ብምንዳይ ንረብሓ ሃገሮም ልዑል እጃም የበርክቱ። ምሁራት ንሃገረይ እንታይ ገይረላ ዝብል ኣተሓሳስባ ሒዞም ሕቶኦም ይምልሱ። ምሁራት ዝሃንጽዎ ወለዶ እውን ንዘበን ብዝምጥን መልክዕ ናብ ሃገራዊ ፋይዳ ብምቕያር ዝህልዎም ግደ ልዑል እዩ። ምሁራት ኣብ ኩለ መዳያዊ ዕቤት ሃገር ዘለዎም ፍልጠት ብምዝራእ ኣንፈት ለውጢ ብምሕንጻጽ ከመላኽቱ ይግባእ። ያነባሉ፣ ይማራሉ፣ በራሳቸው አውድ ውስጥ ያ ነገር እንዲመጣ ያደርጋሉ። ወደኛ ካራክተሪስቲክስ መቀየር የሚያስፈልገው ዓለም ላይ ቨርቹዋሊ በርቀት የምናዳምጠው ነገር ናይ ባዕሎም ዓንኬል ንኽመፁ ይግበሩ። ናባና ምቕያር ዘድሊ ኣብ ዓለምና ዘሎ ብርሑቕ ነድምፆ ነገር ውሽጡ ከምኡ ክኸውን ስለ ዘይኽእል፣ እቲ ካልኣይ ንወለዶ ምትብባዕ እዩ። ሓታቲ ሃገሩ ዝፈቱ ዘስተንትን ወለዶ ምፍጣር፣ ብዝኾነ ዘይኮነ ዝሃድም ዘይኮነስ ብፈተና ሓሊፉ ዝጸንዕ ወለዶ ምፍጣር እዩ። ምሁራት ኣብ ከይዲ ህንጸት ሃገር ልዑል እጃም እንትህልዎም ዝሓሸ ውጽኢት እውን ይርከብ። ዝማዕበለት፣ ሉዓላውነታ ዝተረጋገጸ ኢሉ እውን ብጽንዓትን ምርምርን ዝተሓገዙ ጥንኩራት ትካላት ዘለዋ ኢትዮጵያ ንምፍጣር ግደ ምሁራት ልዑል እዩ። ሎሚ ትህነጽ ሃገር ንጽባሕ ወለዶ ምዕሪቲ፣ ካብ ድሑር ናይ ሓሰት ተረኽ ዝወጸት ንኽትከውን ግደ ምሁራት ሎሚ ኣብ ምስራሕ ብዙሕ ትጽቢት ይግበረሎም። ካብ ነጸላ ዛንታ ተረኽ ወጺኻ ናይ ሓባር ተረኽ ወይ እውን ዛንታ ብምፍጣር ኣብ ዘረዳድኡ ጉዳያት ምሁራት ብጽንዓት፣ ብምርምር፣ ብሞይኦም ኣብ ዘገልግልሉ ቦታ ኩሉ ተደማጽነት ስለ ዝህልዎም ማሕበረሰብ ይጠቕመኒ ኢሉ ዘምህሮም ብምዃኖም እውን ኣብ ዝረኸብዎ ኣጋጣሚ ሃገር ኣብ ምህናጽ፣ ወለዶ ብዝሓሸ ሓድነት ኣብ ምህናጽ ልዑል ግደ ከበርክቱ ከም ዝግባእ ይእመን። ኣብ ጉዕዞ ህንጸት ሃገር ሓሳብ ሓይሊ ለውጢ እዩ። ምሁራት ድማ ወኪል ናይቲ ለውጢ እዮም። ምሁራት ሓሳብ ወኪሎም ብዓውዲ ፖለቲካን ቁጠባን ኢሉ እውን ብመስተጋብር ክንቀሳቐሱ ይግባእ። ኣነ ካብ ዝብል ውልቀ ሓሳብ ዝተሳገረ ናይ ሓበር ኣመለኻኽታ ንክህልው ኣብ ምግባር ኣብ ኢዶም ዘሎ ዕድል ልዑል እዩ። ምሁራት ብቁጠባ፣ ብማሕበራዊ ኢሉ እውን ፖለቲካዊ ዓውድታት ካብ ዓርሶም ሓሊፎም ንሃገር ፋይዳ ዘለዎ ወለዶ ንምፍራይ ልዑል ግደ ይጻወቱ። በዚ እውን ሰብ ዋና ሓሳብ ምሁራት ምዃኖም መንግስቲ ምድማር ይኣምን። የኢትዮጵያ መንግስት ለኢትዮጵያ ብልጽግናን ይመኛል። ለኢትዮጵያ ብልጽግናን ሲመኝ መንግስቲ ኢትዮጵያ ንኢትዮጵያ ምዕባለ ይምነ። በዚ እውን ምሁራት መራሕቲ ሓሳብ ምዃኖም ይኣምን እዩ። ምሁራት እቲ ዝለዓለ ዘርኢ ሓሳብ ምስኦም ከም ዘሎ ይኣምን እዩ። ሃገር ብተናጸል ዘይኮነትስ ብሓባርን ብተሳትፎ ኩሉ ማሕበረሰብን እትህነጽ ብምዃና፣ ምሁራት ብኩለ መዳያዊ ዓውዲ ብምስታፍን ዝሓሸት ሃገር፣ ዝሓሸ ንቕሓት ዘለዎ ማሕበረሰብ ምስ ዘበን ዝጓዓዝ ሕብረተሰብ ኣብ ምፍጣር ክሰርሑ ትጽቢት ይግበረሎም። ብምትሕብባርን ብምርድዳእን እትፍጠር ሃገር ንጽባሕ ወለዶ ምዕሪቲ ስለ ትኸውን። ሃገራዊ ለውጢ ስዒቡ ብመንግስቲ ምድማር ካብ መንጎ ዝተፈለዩ ዓውዲ ቁጠባ ሓደ ዝኾነ ዘፈር ቱሪዝም ኣብዚ ሕዚ እዋን ልዑል ዕቤት እናመዝገበ ከም ዝርከብ ተገሊጹ። ኣብቲ ዘፈር ዝተገበሩ ምምሕያሻት ተሸፊኖም ዝጸንሑ ዕቑር ሃገራዊ ሃፍትታት ክወፁ ምግባር ከም ዘኽኣለ እውን ሰብ ሞያ እቲ ዓውዲ ተዛሪቦም። ኣብርሃም ፍስሃ ዝርዝር ሒዙ ኣሎ። ኢትዮጵያ ታሪኻዊ፣ ባህላውን ተፈጥራውን ከምኡ እውን ሰብ ሰራሕ ሃፍቲ ቱሪዝም ዝተዓደለት ሃገር እያ። ኮይኑ ግና እዚ ዕቑር ሃፍቲ ነዛ ሃገር ዘበርክቶ እጃም ዝተሓተ ኮይኑ ጸኒሑ እዩ። ንሃገራዊ ለውጢ ስዒቡ ብመንግስቲ ምድማር ካብ መንጎ ዝተፈለዩ ዓውዲ ቁጠባታት ሓደ ዝኾነ ዘፈር ቱሪዝም ኣብዚ ሕዚ እዋን ልዑል ዕቤት እናመዝገበ ከም ዝርከብ ተገሊጹ ኣሎ። ኣብቲ ዘፈር ካብ ዝተወገኑ ውፅኢታዊ ተግባራት ምስፍሕፋሕ መባፅሕን ከምኡ እውን በጻሕቲ ዓዲ ዝዓርፍሎም ደረጃኦም ዝሓለዉ ሎጃት ምህናጾምን ሰብ ሞያ እቲ ዓውዲ ይገልጹ። ገበታ ለሀገር፣ ገበታ ለሸገር እንዲሁም የኮሪደር ልማቱን ጭምር። መኣዲ ንሸገር፣ መኣዲ ንሃገር ኢሉ እውን ልምዓት ኮሪደር ሓዊሱ ንኣጋይሽ ወጻኢን ውሽጢ ዓድን ሰሓብቲ ብምግባር ተጠቀምቲ ግልጋሎት ንምግባር እዩ። እዚ እውን ቀጥታ ርክብ ምስ ቱሪስት ብምዃኑ ጋሻ ዑደት ዝገብር ክሪኦም ዝደሊ ቦታታት ይህልዉ እዮም። ብምዃኑ እቲ ፈላማይ ብጽሒት ዝወስድ መንግስቲ እዩ። መንግስቲ ነዞም ጉዳያት ምስ ኣመዓራረየ ናብ ስራሕ ኣትዩ እዩ። ካብዚ ንደሓር ሰብ ሃብቲ እውን ልዑል እጃም ይበርክቱ ኣለዉ። ዝተፈላለዩ ሰብ ሃብቲ እውን ካብ ደገ ኣትዮም ኣለዉ። ሃፍቶም ኣብዚ ኢንዳስትሪ እዚ የፍስሱ ኣለዉ። እነ ሃላላ ኬላ ተብሎ፣ ጎርጎራ። ከምኒ ሃላላ ኬላ፣ ጎርጎራ፣ ወንጪ ዝበሉ ንቱሪዝም ዘማዕብሉ እሴታት እዮም። ብሓፈሻ ቱሪዝም ሃብቲ ሃገር ከይተንከፈ ሓሳብ ጥራሕ ብምሻጥ ዝርከብ ሸርፊ ወጻኢ ዝርከበሉ ዓውዲ እዩ። ኣብቲ ዘፈር ዝተገበሩ ምምሕያሻት ተሸፊኖም ዝጸንሑ ዕቑር ሃገራዊ ሃፍትታት ክወፁ ንምግባር ዘደንቕ ጽባቐ ኢትዮጵያ ዘርኣዩ ምዃኖም እውን ኣብ ሚኒስትር ቱሪዝም ኣማኻሪ ስትራቴጂ ቴድሮስ ደርበው ይገልጹ። የቱሪዝም ገቢን ከማሳደግ አንጻር እየተሰራ ያለው እነዚህ የመዳረሻና የመሰረተ እቶት ቱሪዝም ኣብ ምዕባይ ዝስርሑ ዘለዉ ስራሕቲ መባጽሓት መሰረተ ልምዓትን ብቐጥታ ዑደተኛ ናብ ሃገርና ንክመጽእ ኢትዮጵያ ዘለውዋ ዝተፈላለዩ ሕብሪ ምርኣይ፣ ዝተወሰኑ ከባብታት ጥራሕ ካብ ምጉብናይ ሰፋሕቲ ኣማራጽታት ምቕራብ፣ ሕድሕድ ቦታ ዘለዎ ዓቕምን ሃፍተ ገነትን ንዑደተኛታት ብዓለም ለኸ ድሌት ዕዳጋ ተመስሪቱ ከልምዕ ይግባእ። ካብዚ ብተወሳኺ ሓደሽቲ መባጽሕ ቱሪስት ብምህናጽን ነቶም ነባራት መባጽሕ ድማ እታወታት ብምውሳኽን ጻንሒት በጻሕቲ ዓዲ ንምንዋሕ ይስራሕ ምህላው እውን ተሓቢሩ ኣሎ። ቱሪስቱ ደግሞ ኤክስፔሪየንስ ማድረግ ነው የሚፈልገው። ለምሳሌ ቀደም ሲል ቱሪስት ልምዲ ክረክብ እዩ ዝደሊ። ንኣብነት ቅድም ክብል ዝነበረ ቱሪስት ባህሪኡ ደው ኢልካ ምርኣይ ምዕዛብ እዩ ነይሩ። ሕዚ ዘሎ ቱሪስት ግና ምርኣይ ጥራሕ ዘይኮነስ ኣካል እቲ ኩነት ክኸውን እዩ ዝደሊ። ዝሪኦ ባህሊ፣ ምግቢ፣ ዝተፈላለዩ ባህላዊ ምንቅስቓሳት ምስታፍ እዩ ዝደሊ። ብምዃኑ ነዞም ምንቅስቓሳት ምዕባይ፣ ምስፋሕ፣ በብኸባቢኡ ምፍላጥ እዩ ዘድሊ። ብኻልእ ገጽ ኢትዮጵያ ንኮንፈረንስ ቱሪዝም ብዝሃበቶ ፍሉይ ቆላሕታ ዓለም ለኸ ኮንፈረንስታት ክተሰናድእ ኣኽኢልዋ እዩ። ብፍላይ ኣብ ከተማ ኣዲስ ኣበባ ዝተሰርሑን ዝስርሑ ዘለውን ስራሕቲ ልምዓት ቱሪዝም ተመራጺት መባጽሕ ንኽትከውን ኣኽኢልዋ እዩ። I'm from New York City, and the ካብ ኒውዮርክ እየ መጽየ። ኣዲስ ኣበባ ተለዊጣ እያ። ብፍላይ ልምዓት ኮሪደር ጽባቐ እታ ከተማ ለዊጥዎ እዩ። This is my first time to Ethiopia. ንፈለማ እዋን እየ ናብ ኢትዮጵያ መጽየ። ብጣዕሚ ዝገርም እዩ። ካብ መዕርፎ ነፈርቲ ክሳብ መዕርፎ ሆቴል ዝረኣኽዎ ኣቀባብላ ኣዝዩ ዝድነቕ እዩ። ተሓጒሰ ድማ እየ። I'm from Germany. ካብ ጀርመን እየ መጽየ። ናብ ኢትዮጵያ ብተደጋጋሚ መጽየ። ኣዲስ ኣበባ ብብዙሕ ነገር ተለዊጣ እያ። ኢትዮጵያ ዓብዪ ተስፋ ኣለዋ። በዚ መዳይ ድማ ቁጽሪ በጻሕቲ ዓዲ ንክውስኽ ገይርዎ እዩ። ዘንድሮ 1.3 ሚሊየን የሚጠጋ የውጭ ቱሪስት። ለብዘበን 1.3 ሚልዮን ዝጽግዑ ዑደተኛታት ወጻኢ ኣብ ኢትዮጵያ ዑደት ኣካይዶም እዮም። እዚ ብዙሕ ቁጽሪ እዩ። ነዚ ውጽኢት ድማ ናብ ኢሚግሬሽን፣ መንገዲ ኣየር፣ ሆቴል፣ መባጽሕ ቦታታት፣ ልምዓት ኮሪደር ብዝሰራሕናዮም ስራሕትታት ዝተመዝገበ እዩ። ዘፈር ቱሪዝም ምስ ዲጂታል ቴክኖሎጂ እዚ ዘመን ብምትእስሳር መባጽሕ ቱሪዝም ብዘመናዊ መገዲ ናይ ምፍላጥ ስራሕቲ ይውገን ምህላው ተመላኺቱ። ኣብ ኢትዮጵያ ዝተተግበረ መመሓየሺ ቁጠባ ዘፈር ፋይናንስ ንኽነቓቓሕን ዝለዓለ ውፅኢት ንኸመዝግብን ከም ዝገበረ ተገሊጹ። ዘፈር ሕርሻ ብዝግብኦ ልክዕ ብፋይናንስ ንምሕጋዝ እውን ናፊር ዝተሰነየ ኢኒሼቲቭ ከም ዘጀመረ ብሄራዊ ባንክ ኣፍሊጡ ኣሎ። ሙሉብርሃን ግርማይ። ኣብ ዝሓለፉ ዓመታት መንግስታት ዝስዕብዎ መንግስቲ ተኮር ፖሊሲ ቁጠባ ድሌት ዘፈር ውልቀ ንጎኒ ዝገደፈ እንትኾን፣ ብዋንነት ብሄራዊ ጉዳያት መንግስቲ ንምፍፃም ዝፅዕር ምንባሩ ይግለጽ። እዚ ፖሊሲ ምዝባዕ ቁጠባ ንክፍጠር፣ ምኽባር ናብራ ንክበኣስ ዝገበረ ምንባሩ እውን ይግለጽ። ካብ 2011 ዓመተ ምህረት ጀሚሮም ዝተተግበሩ መመሓየሻት ማክሮ ቁጠባ ነዙይ ኣሰራርሓ ዝኣረሙ ምንባሮም ብሄራዊ ባንኪ ይሕብር። ንኩሉ ክፋል ማሕበረሰብ ተረባሒ ዝገብር ኣካታቲ ስርዓት ፋይናንስ ምዝርግሑ ድማ ውፅኢት እቲ መመሓየሺ ኮይኑ ዝግለጽ እዩ። ዕቤት ግልጋሎት ነፃ ወለድ ድማ ነዙይ ከም መርኣያ ይግለጽ። አዳዲስ ምርቶች ለምሳሌ የኢንተረስት ፍሪ ባንክ የምንለው ኢስላሚክ ሓደሽቲ ምህርትታት ንኣብነት ካብ ወለድ ወፃኢ ወይ ድማ ኢስላሚክ ባንክ እንብሎ ዝዓበየሉ ኩነታት ብጣዕሚ ዘደንቕ እዩ። ልዕሊ 400 ቢልዮን ምዕቋር ክኢሉ እዩ። ከም ዝፍለጥ ሸውዓተ ዝኾኑ ባንክታት ዋላ እኳ እንተሃለዉ ብመስኮት እዮም ዘተኣናግዱ። ካብ ወለድ ነፃ ዝኾነ ኢንሹራንስ ንምፍጣር እናሰራሕና ኢና ዘለና። መመሓየሺ ማክሮ ቁጠባ ዘፈር ፋይናንስ ረሲዕዎ ዝነበረ መንገድታት ቁጠባ ዝኸፈተ እንትኾን፣ ሓደሽቲ ግልጋሎት እውን ዘምፀአ እዩ። ሓረስቶት ግልጋሎት ልቃሕ ዝረኽብሉ ናፊር ዝተሰነየ ምንቅስቃስ ከም ዝተጀመረ እውን ብሄራዊ ባንኪ ኣፍሊጡ እዩ። ግብርና በአግባቡ በፋይናንስ ካልተደገፈ የምናስበውን ነገር ላይመጣ አይችልም። ለዚህ ግብርና ብኣግባቡ ብፋይናንስ ዘይሕገዝ እንተ ደኣ ኮይኑ፣ እንሓስቦ ልምዓት ክነረጋግፅ ኣይንኽእልን። ነዚ እዩ ናፋየር ዝተሰነየ ምንቅስቃስ ፋይናንስ ዝጀመርና። እዚ ኣብ መንጎ ሓረስቶትን ባንክታትን ዘሎ ጉድለት መረዳእታ ዝመልእን መጠን ስግኣት ዝቕንስን ኣሰራርሓ እዩ። ዘፈር ፋይናንስ ዲጂታል ብቕልጣፈ ምስርሑ እውን እቲ ካልእ ውፅኢት ሪፎርም እንትኾን፣ ግልጋሎት ዲጂታል ባንክ ድማ ተበፃሒነት ዘስፍሐ ምዃኑ በዓል ሞያ እቲ ዘፈር ይሕብሩ። በዲጂታል መንገድ ብድርን በተለይ ደግሞ ኮላተራል ቤዝድ ያልሆነ ብመንገዲ ዲጂታል ልቓሕ ንምስፋሕ እናተሰርሐ ዘሎ ስራሕቲ ውፅኢታዊ እናኾነን ንብዙሓት እውን ተበፃሒ እናኾነን ዘሎ እዩ። ንሚልዮናት እውን ተረባሕቲ ገይሩ እዩ። ዘፈር ፋይናንስ ብርክት ካብ ዝበሉ ትካላት ብመልክዕ ዕቋር ዝተኣከበ ንዝተወሰኑ ትካላት ንኢንቨስትመንት ጥራይ ይውዕል እዩ ብዝብል ዝለዓል ዝነበረ ወረ ብዲጂታል ምግባር ዝኸኣለ እንትኾን፣ ብምኽንያት እዚ እውን ብዙሓት ተረባሕቲ ኮይኖም እዮም። የፋይናንስ ምህዳሩ በጣም በሰፋ ቁጥር ዲፕ ምህዳር ፋይናንስ ብዝሰፍሐ ቁፅሪ ዝበለፀ ቁጠባና እናዓበየን እናሰፍሐን እዩ ዝኸይድ። ብመሰረት መረዳእታ 2025 ባንኪ ዓለም ብመንፅር GDP ንውልቃዊ ዘፈር ዝተዋህቦ ልቓሕ ከመይ እዩ ኢልና እንተ ደኣ ኣወዳዲርና 24 ሚእታዊ እዩ። እዚ ብጣዕሚ ዝነኣሰ እዩ። ነዚ ንምምዕርራይ እናዓቑሮ መጠን ገንዘብ ክሰፍሕ ይግባእ። ኣብ ኢትዮጵያ ብተኸታታሊ ዝተተግበሩ መመሓየሻት ማክሮ ቁጠባ ንዘፈር ፋይናንስ ንክረጋጋዕ ዝገበሩ እንትኾን፣ ትፅቢት ዝግበር ዕቤት እናተመዝገበ ከም ዘሎ እውን ተገሊፁ እዩ። ኣብ ክልል ዓፋር ሰፋሕቲ ምንቅስቃስ ስራሕቲ ሕርሻ እናተሳለጠ ይርከብ። ካብ መሰረታዊ ፍርያት እኻል ብተወሳኺ ኣብ ኣሕምልትን ምህርቲ ጡጥን እውን ስራሕቲ ኩታ ገጠም ተግባራዊ ይገብር ምህላው ቢሮ ሕርሻን ልምዓት ሃፍቲ ተፈጥሮን ክልል ዓፋር ሓቢሩ። መርሃ ሰላም መረሳ። ብብርኪ ሃገር እንገብሮ ምንቅስቃስ ሕርሻ ጠለባትና ክነማልእን ክንዓግብን ዝሰርዐና ኣይነበረ እዩ። እዚ ንምቕያር ዝተፈላለዩ ምውዳዳት ባይታ ሒዞም ምዕቡል ንጥፈታት ይረኣዩ። ከም ክልል እውን ሕርሻዊ ንጥፈታት በዚ ዝሙን ሃገራዊ ተበግሶ ኣቢልና ሕርሻ ነላልን ነተኣታትውን ኣለና ብምባል ዝገልጽ ቢሮ ሕርሻን ሃፍቲ ተፈጥሮን ክልል ዓፋር እዩ። መንእሰይ ካሳሁን ይስሐቅ ካብ ክልል ትግራይ ራያ ዓዘቦ ጣብያ ዓረና ቁሸት መረሮ ከም ብዙሓት ናይቲ ከባቢ መንእሰይ እቲ ከባቢ ዝህቦ ዕድል ስራሕ ተረቢሑ ናግኡ ብተስፋ ዝጥምት መንእሰይ እዩ። ንጥፈት ሕርሻዊ ምንቅስቃስ ከምቲ ዝቐደመ እዋን ናብ ብዙሕ ድኻም ዘጥሕል ዘይምዃኑ ይገልጽ። እቲ ስያይ ከም ትሪእዎ ዘለኹም ከም ናይ ቀደም ብእንትን የለን፣ ብኬሚካል እዩ። በቃ እና በቃ ንምልከተና ኣካፋ ማይ ምስታይ፣ ከምኡ መዳበርያ ምዝራእ፣ በቃ እዚ ኢና ንምልከተና። ካብ መሰረታዊ ኣእኻል ብዝሰገረ ኣሕምልቲ እውን ብኩታ ገጠም ክፈርዩ ብምግባር ጠለባት ብሰፊሑ ንምምላእ ጻዕሪ ይግበር ምህላው ዘብራህርሁ ምክትል ሓላፊ ቢሮ ሕርሻን ልምዓት ሃፍቲ ተፈጥሮን ክልል ዓፋር መሓመድ ኣሚን እዮም። በአሁኑ ሰዓት ሞር ትኩረት አድርጎ እየተሰራ አብዛኛው ይሄ ዘመናዊ እርሻ፣ በተለይ ሜካናይዜሽን የምንለው። ኣብ እንርከበሉ ሰዓት ጠመተ ተገይሩ ዝስርሓሉ ዛዕባ መካናይዝድ ኢልና ንጸርሖ ቅዲ ሕርሻን ኩታ ገጠም ኢልና ንጽውዖ ብልሒ ኣተሓራርሳን እዩ። እዚ ዝገዘፈ ምንቅስቓስ ዝግበረሉ ተበግሶ እዩ። ብብርኪ ሃገር ለኸ ለውጢ ዘዕትር ኣተገባብራ እዩ። ንሕና እውን ከም ክልል ዝፈለይናዮም ስራሕቲ ኣለዉ። ኣብ ኣሕምልቲ ይኹን ኣእኻል ሜላ ኣፈራርያ ኩታ ገጠም ኢና ተተግባሪ ንገብር ዘለና። እዚ ምንቅስቓስና ብምንቅስቓስ ሰብ ሃፍቲ ክሕገዝ ጌርና ኢና። እዚ ምግባርና ጠለብ ብምምላእ መዳይ ዝህቦ ረብሓ ገዛኢ ስለ ዝኾነ እዩ። ብመበል ካልኣይ ልዑል መጠን ሓይሊ ሙሉእ ውልቀ ሰባትን ግዘን ምቁጣብ ክኢልና ኢና። ከም ክልል ዝሳለጡ ናይ ሜካናይዜሽን ንጥፈታት ኣለዉ። ተሳትፎ ማሕበረሰብ ዝግበረሎም ባይታታት እውን ኣለውና። ነዞም ንጥፈታት ሙሉእ ፓኬጅ ሓገዝ ብምግባር ብፍላይ ብምሸራርሕ፣ ስርናይ፣ ሽጉርትን ምሸላን ጠመተ ኣለና። ዝሙን ሕርሻ መሰረት ናይ ምትሓዝን ጻዕርታት ሰፊሕ ሽፋን ክህልዎ ብትልሚ ዝተደገፈ ስራሕ ይስራሕ ምህላው እውን ወሲኾም ይገልጹ። በተለይ አዋሽ ተፋሰስ የሚነካቸው ወረዳዎች ሩባ ዝትንክፎም ወረዳታት ብፍላይ ዞባ 3ን 1ን ብዝርካቡ ንጥፈት እንዳተገበረ እዩ ዘሎ። ነዚ ምንቅስቃስ ናብ ካልኦት ዞባታት ንምስፋሕ ትልሚ ኣውፂእና ንንቀሳቐስ ኢና ዘለና። ሰብ ውልቀ ሃፍትን ትካላትን ብስፍሓት ዝነጥፍሉ ምህርቲ ጡጥ ናብ ማሕበረሰብ ወሪዱ ማሕበረሰብ ክነጥፈሉ እንዳተገበረ ከም ዝርከብን ንምዕባይ እዚ ምህርቲ ኩታ ገጠም ከም ብልሒ ይጥቀሙሉ ምህላዎም እውን የዘንትዉ። ሌላም ደግሞ አንድ ጥጥ አለ። ጥጥም እንደዚሁ በባለ ሀብትም ብኻልእ መዳይ እውን ጡጥ ብውልቀ ሰብ ሃፍቲ ይኹን ብማሕበረሰባዊ ንጥፈት ኩታ ገጠም ብዝኾነ ኣግባብ ይስራሕ እዩ። ብዓቐን ዝጥለብ ንምእካብ ማሕበረሰብ ክረባረብ ክነቅሕ ተገይሩ ውፅኢቱ መዚኑ እዩ እንዳነጠፈ ዝርከብ። ሕዚ ካብ ኣርባሕነት ናብ ሙሉእ ሓረስታይነት ዝተሰጋገሩ ማሕበረሰብ ኣለውና። እዚ ብዕቱብ እዩ ዝስራሓሉ ዘሎ። ክልል ዓፋር ክፈሪ የጸግመሉ እዩ ዝበሃል ዘርኢ ንምርካብ የጸግም ክብሉ ፈላጣት ዘፈር ሕርሻ ክገልጹ ይድመጽ። ዜና ዕዳጋ። መመሓየሺ ማክሮ ቁጠባ ኣብ ኢትዮጵያ ዘበናዊ ንግዲ ችርቻሮ ንምስፍሕፋሕን ሰብ ሃፍቲ ወፃኢ ንምስሓብን ዕድል ፈጢሩ ኢሎም ሚኒስትር ገንዘብ ኣይተ ኣሕመድ ሽዴ። ኣብ ትሕቲ ሚድሮክ ኢንቨስትመንት ግሩፕ ዝርከብ ኩዊንስ ሱፐርማርኬት ናይ ንግዲ ስያምኡ ምስ ሙሉእ ኣሰራርሕኡ ሰነድ ስምምዕነት ምሕዝነት ፍራንቻይዝን ቀረብን ምስ ዓለም ለኸ ትካል ንግዲ ችርቻሮ ካርፎር ተፈራሪሞም። ኣይተ ኣሕመድ ሽዴ ኣብቲ እዋን ከም ዝበልዎ፣ ኢትዮጵያ ዝገበረቶ ሪፎርም ማክሮ ቁጠባ ጭቡጣት ውፅኢታት እናምፀአ ይርከብ። በቲ መመሓየሺ ንግዲ ችርቻሮ ንወፃኢ ዕዳጋ ክፍቲ ከም ዝተገበረ ብምዝኻር፣ ነዚ ስዒቡ ድማ ዓቕሚ ዘለዎም ትካላት እናመፁ ከም ዝኾኑ ዘኻኺሮም። በዚ ድማ ኣብ ኢትዮጵያ ዘበናዊ ንግዲ ችርቻሮ ንምቅልጣፍ ዘኽእሉ ኣሰራርሓታት ከም ዝተዘርግሑ ብምግላጽ፣ ፈረንሳዊ ግሩፕ ካርፎር ናይዚ መርኣያ ከም ዝኾነ ጸሪሖም። ክልቲኦም ትካላት ዝገበርዎ ስምምዕነት ኢትዮጵያን ጽሬት ዘለዎም ፍርያታት ንኽረኽቡ፣ ፍርያታት ኢትዮጵያ ኣብ ዕዳጋ ዓለም ንኽፋለጡን ዕድል ዝፈጥር ኢሎም። ብመሰረት እቲ ስምምዕነት 13 ጨንፈራት ኩዊንስ ሱፐርማርኬት ናብ ካርፎር ብራንድ ዝቕይሩ እንትኾኑ፣ እቶም ናይ መጀመርታ መደበራት ከም ኣቆጻጽራ ኣውሮፓውያን ኣብ መፋርቕ 2026 ስራሕ ክጅምሩ እዮም ተባሂሉ። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ገምጋም ኣፈጻጽማ ሽዱሽተ ኣዋርሕ በጀት ዓመት 2018 ፓርቲ ብልጽግና ኣብ ከተማ ሆሳና ይሳለጥ ኣሎ። ኣብ ጉዕዞ ህንጸት ሃገር ሓሳብ ሓይሊ ለውጢ፣ ምሁራት ድማ ወኪል ናይቲ ለውጢ ምዃኖም ተገሊጹ። ሃገራዊ ለውጢ ስዒቡ ብመንግስቲ ምድማር ካብ መንጎ ዝተፈለዩ ዓውዲ ቁጠባ ሓደ ዝኾነ ዘፈር ቱሪዝም ኣብዚ ሕዚ እዋን ልዑል ዕቤት እናመዝገበ ከም ዝርከብ ተገሊጹ። ለቶም ማዕድ ዜና ዝተኸታተልኩሞ ነይሮም። ስለምክታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ሰናይ ምሸት።